ካብ ሶኒ ስጋዕ ሰንበት፣ ማንደይ፣ ቱዝደይ፣ ዌንስደይ እናበልካ ክትወፀን ትኽእል ዲኻ? ወይ እውን ነተን ሸውዓተ መዓልታት ብስፐሊን ደረጃ ክትፅሕፈን ትኽእል ዲኻ? ሕጂ ብዙሕ ግዜ ኣብ ከባቢ ሌቨል 1 ዘጋጥመና እንተወሓደ ክልተ ወይ ሰለስተ ካብተን መዓልታት ክንፅሕፈን ኣይንኽእልን። ነዚ ከመይ ጌርና ንለምዶን ንመልኮን ክንርኢ ኢና። ኣዋርሕ ከ ካብ ጃንዋሪ ስጋዕ ዲሰምበር ዘሎ ኣዋርሕ ክትጠቕሶ ክትብሎ ትኽእል ዲኻ? ስለዚ ብዛዕባ ግዜን ታይም፣ ደይስ ኤንድ ማንዝ ዝብል ኣርእስቲ ኢና ሒዝና ቀሪብና ኣለና። This is lesson 6, day 6፣ ሻድሻይ መዓልቲ፣ ሻድሻይ መደብ ናይቲ ካብ ቀዳማይ ወይ ካብ ደይ 1 ስጋዕ ደይ 30 ብተኸታታሊ ከነቕርቦ ጀሚርና ዘለና መደብ እዩ። Welcome to this program። ስለዚ ነዚ መደብ እዚ ሳብስክራይብ ጌርኩም፣ ከምኡ እውን ብዝተኻእለ መጠን ኮመንትስ እንዳሃብኩም ኣብቲ ቀጻሊ ከመይ ነመሓየሸሉ ዝሕግዝ ምክትታል ኣይትግደፉ። Day 6, lesson 6, time, days and months። ብዙሕ ሰብ ማንደይ፣ ቱዝደይ ምባል ኣይጽግሞን እዩ። ኣብ ምጽሓፈን ክመጽእ ከሎ ግን እንተወሓደ እተን ክልተ ብዙሕ ሰብ እዩ ዝጋገየን። ንኣብነት ኣብ ስክሪን ብቐይሕ ምልክት ገይረኩም ኣለኹ። ዌንስደይ፣ ዌንስደይ ዲ ኣለዋ ኣብ መንጎ፣ ግን እታ ዲ ኣይትድመጽን እያ። ስለዚ ክልተ ዘይድመጻ ፊደላት ኣለዋ፣ ዲ ከምኡ እውን ኢ። ብዙሕ ሰብ ኢ ኣዳማጺ እንድዩ፣ ቫወል እንድዩ፣ ዝድመጽን ዘይድመጽን ክኸውን ይኽእል እዩ ዝብል ኣሎ። ዌንስደይ፣ ነታ ዲን ነታ ኢን ቀይሕ ገይረን ዘለኹ ከም ዘየለዋ ሓሲብኩም ኣንብብወን። ትኽክል ዝኾነ ኣናባብባ ተንብባ ኢኹም። ዌንስደይ። ካልእ ሳተርደይ ኤንድ ሳንደይ። ሳተርደይ SA ክትጅምር ከላ፣ ሳንደይ ግን SU ትጅምር። ኣብ ስፐሊንግ ፎካስ ዝገብር ዘለኹ ብዙሕ ግዜ እቲ ዝዓበየ ጸገም ኮይኑ ዝረኽቦ እዚ ሌቨል እዚ ክንምህር ከለና ኣብ ኣጸሓሕፋ እዩ። ስለዚ በዚ መሰረት እዚ ነዚአን ፕራክቲስ ጌርኩም ክትጽሕፍወንን ከተድምጽወንን ኣብ ሕቶን መልስን ከኣ ክትዛረቡለን ክትጥቀሙለን ከም ትኽእሉ ምግባር እዩ። ቀጺለን ኣዋርሕ፣ ካብ ጃንዋሪ ስጋዕ ዲሰምበር ዘለዋ ኣዋርሕ መብዛሕተን ቀለልቲ እየን። ኣብ ገለገለ ግን ቀጻሊ ጌጋታት ኣሎ። ንኣብነት ኦገስት፣ ኦገስት ኣብ ኣደማምጻ ኦገስት ንብል፣ ስፐሊንግ ግን AU ኢላ ትጅምር። ድሕሪ G እውን U እያ ዘላ፣ ክልተ U ኣለዋ ማለት። ስለዚ ኦገስት ዝበዝሕ ተምሃራይ ብጌጋ ስፐል ትገብራ ቃል እያ። መጀመርያ ግን ኩለን ከነድምፀን ክንክእል ስለ ዘለና ሓንሳእ ክሓልፈን እየ። ጃንዋሪ፣ ፌብሩዋሪ፣ ማርች፣ ኤፕሪል፣ ሜይ፣ ጁን፣ ጁላይ፣ ኦገስት፣ ሰፕተምበር፣ ኦክቶበር፣ ኖቨምበር፣ ዲሰምበር። ስለዚ ከነድምፀንን ክንብለንን ኣየኖት ኣዋርሕ ምዃነን ከነለሊ ድሕሪ ምኽኣል ኣብ ኣጸሓሕፈን ዝያዳ ትኹረት ጌርና ክንሰርሕ ኣድልየና እዩ። ኣብዚኣ ኸዓ ጁን እታ ናይ መወዳእታ ኢ ሳይለንት እያ። ነጥቢ ዓይነት ኣይኮነትን። ካልእ ኣብ ጁላይ ብዙሕ ግዜ ሰብ JUL ምስ በለ A የእትወላ እዩ። ንሳ እታ ዓባይ ጌጋ ትኸውን። ስለዚ ኣርባዕተ ፊደላት ጥራሕ ኣለዋ። ድሕሪ L Y፣ ጁላይ። እቲ ኣደማምጻ ኸዓ ኣብ L፣ ኣብቲ ል ድብል ድምፂ ስትረስ ንገብር ማለት እዩ። ኦገስት ከም ዝበልክዎ ብ AU ትጅምር፣ ግን ኦ፣ ኦገስት፣ ኣውገስት ኢልና ኣይኮና ነንብብ። ሰፕተምበር፣ ኦክቶበር፣ ኖቨምበር ከምቲ ዝጸሓሕፍኡ ስለ ዝንበብ ቀሊል እዩ፣ ብዙሕ ዘጸግም ኣይኮነን። ዲሰምበር ግን DE ምስ በልና S ዘይኮነ C እያ ትስዕብ። ዲሰምበር ብ C፣ ብ S ዘይኮነ። ስለዚ ነዚአን ነተን ኣጋገይቲ ደጋጊምና ክንለምደን ኣለና። ሕጂ ኣብ መዓልታትን ኣዋርሕን ከመይ ጌርና ኢና ስፐሊንግ ነመሓይሽ? ኣብዚ ጥራሕ ዘይኮነ ናይ ስፐሊንግ ዓቕምና ንምምሕያሽ ዘድልየና እንታይ እዩ? ስፐሊንግ ካብ ፍልጠት ንላዕሊ ዝያዳ ክእለት እዩ። ሓደ ሓደ ግዜ ንዓይ ዝጽግመኒ ስፐሊንግ ንውሕ ዝበለ እሞ ዘጋግየኒ ኢ ድያ ኤ ከምዚኣ ድያ ኢለ ክሓስብ ከለኹ እንታይ ዝገብር? ወረቐት ኣውፅኤ ጽሕፍ። ክጽሕፋ ከለኹ ይጋገን እየ። ስለዚ ካብ ርእስና ንላዕሊ ኣብ ኢድና ስለ ዘሎ ነዚአን ንምልምማድ ማንደይ ስጋዕ ሳንደይ ዝኾነ ዕድል ክንረክብ ከለና፣ ዋላ ኮፍ ኢልና ሻሂ እንዳስተና፣ ሻሂ እንዳተጸበና፣ ኣብ ዝኾነ እዋን ንእሽተይ ወረቐት ኣውፂእና ሰይና ተጽሒፍናየን ደጋጊምና ዝያዳ ክንመልኮ ንኽእል ኢና። ስለዚ ኣብ ኢድና ክንለምዶ ኣዝዩ ኣገዳሲ እዩ። ሕጂ ካልእ ምስዚ ዝተኣሰር ሞርኒንግ፣ ኣፍተርኑን፣ ኢቭኒንግ፣ ከምኡውን ኦክሎክ ትብል ቃል። እዚአን ከዓ ሰዓት ክንሓትት ከለና፣ ሰዓት ተሓቲትና ክንምልስ ከለና፣ ወይ መዓልታት ኣዋርሕ ዝጠቅስ ዕላል፣ ኣዋርሕ ክንሕተት፣ በርዝደይ ክንሕተት ድዩ፣ መዓስ ምዃኑ ሓደ ነገር፣ ኣበየናይ ወርሒ፣ ኣበየናይ መዓልቲ ዝብል ዕላል ክመጽእ ከሎ ኣዝየን ኣገደስቲ ክፋላት እየን። ስለዚ ሞርኒንግ ብዙሕ ግዜ in the morning፣ I always get up in the morning፣ in the morning ከም ዝብል፣ in the afternoon፣ in the evening። እታ ራብዐይቲ ቃል ትሪኦ ኣለኹም ኦክሎክ፣ ኩሉ ሰብ ብጌጋ ይጥቀመላ እዩ። 7 ኦክሎክ፣ 8 ኦክሎክ ቁኑዕ ኣበሃህላ እዩ። 7:30 ኦክሎክ፣ quarter to 7 ኦክሎክ፣ quarter to 5 ኦክሎክ ግን ኣይንብል ኢና። ስለዚ ኣብቲ ርብዕን ርብዒ ጎደልን ዝብል እታ ኦክሎክ ትተርፈና ዝሓሸ እዩ። ኣብ ሙሉእ ሰዓታት ጥራሕ ንጥቀመላ ማለት እዩ። ሕጂ ምስዚ ዝተኣሰር useful expressions and prepositions ክንርኢ ኢና። መጀመርያ እዘን ሰንተንስ እዚአን ንርኣየን። It's 7 o'clock. It's 7 o'clock. ኣብዚኣ ሕጂ ዝኾነ ዓይነት ፕሪፖዚሽን ኣየድልየናን እዩ። ኣት፣ ኢን ዝብል ብዙሕ ግዜ ብጌጋ ንጥቀም ኢና። ካልኣይቲ፣ I will come at 7 o'clock። ሕጂ what time is it ተባሂልና ግዜ ክንነግር ከለና፣ ሰዓት ክንሕብር ከለና ፕሪፖዚሽን የለን። It is 7 o'clock, it is 8 o'clock, it is quarter to 8፣ ርብዒ ጎደል ን8 ኢልና ብዘይ ፕሪፖዚሽን። I will come ክንብል ከለና ኣክሽን ክህሉ ከሎ ግን I will come what time? I will come at 7 o'clock. We don't say I will come 7 o'clock. ካልእ፣ she will come on Monday. He will come in January. ስለዚ ስፐሲፊክ ዝኾነ ታይም፣ ሰዓት፣ at 7 o'clock, at 6 o'clock, at 8 o'clock ኢልና ክንገልጽ ከለና፣ መዓልቲ ክንጠቅስ ከለና ግን ኩሉ ሻዕ ምስ መዓልቲ ከይድ ኦን እያ። On Monday, on Tuesday, on Wednesday እናበልና ንገልጽ። ወርሒ፣ ንውሕ ዝበለ ወርሒ ወይ ዓመት ክኸውን ከሎ ከዓ ኢን ዝብል ፕሪፖዚሽን ንጥቀም። ስለዚ ኣብዘን ሰለስተ ሰንተንስ፣ I will come at 7, she will come on Monday, I will come in January, in 2020, in 2025 ብምባል ንገልጽ። ካልእ መዓልቲ ክንሕተት ከለና፣ ሎሚ እንታይ እዩ? Today is Monday ክንብል ንኽእል ኢና። Okay? What's the day today? Today is Monday. What's the day today? What's the date today ከዓ ፈላሊና ክንሪአን። ደይ መዓልቲ እዩ። ዴት ግን ዕለት እዩ። ስለዚ እዘን ኣገደስቲ ሓረጋት ሒዝና ሕጂ ናብ ሪዲንግ ከይድና፣ ሓንቲ ቁሩብ ንውሕ ዝበለት ግን ሲምፕል ብናትኩም ለቨል ንባብ ኣላ። እዚኣ ደጋጊመ ባዕለይ ፈቲነያ። መጀመርያ ቅልጥፍ ኢለ ከንብባ ከለኹ 20 ሰከንድ ትወስድ ነይራ። ቁሩብ ህድእ ኢለ ከንብባ ከለኹ 35 ሰከንድ። ስለዚ ኣብ መንጎ 20 ሰከንድን 35 ሰከንድን ከተንብዋ ትኽእሉ ዶ? እንዳንበብኩማ ሰዓት ሒዝኩም ተንቢብኩማ እዚኣ ናይ ንባብ ቅልጣፌኹም ኣበየናይ ደረጃ ኣሎ ክትርእዩ ክሕግዘኩም እዩ። ካብ 35 ሰከንድ ንላዕሊ እንተወሲዳ 40፣ 50፣ 60 ሰከንድ ግን ኣናባብባና ኣዝዩ ዝሒሉ ኣሎ። ነዚ ከዓ ሓደ ገለገለ ቃላት ክነፅንዖ ዘለና። ካልኣይ ከዓ ክፈላለ ዘይብሉ ድምፅታት። My name፣ እዚኣ ብዙሕ ግዜ ደግማ ኣለኹ ብዝቐረባ ግዜ። My name is ሳራ። ቁሩብ ቁርፅራፅ ነገር ይኸውን። ስለዚ my name ዝብል ክንርኢ ከለና ዓይንና ኣብታ ማይ ትብል ፊደል፣ ቃል ርእዩ ከንብብ ምስ ጀመረ ዓይንና ቅድሚ መልሓስና ሓሊፉ ክርኢ ኣለዎ። ተኸታቲሉ ፍሎው ዘለዎ ድምፂ ክኾነና። ስለዚ my name is ሳራ፣ my name is ሳራ ክንብል ከለና ኣብ ፉል ስቶፕ በፂሕና እታ ትቕፅል ቃላት ክንርኢ ዓይንና ኩሉ ሻዕ ቁሩብ ቀዲሙ ክኸይድ ኣለዎ። በዚ መገዲ እዚ ተለማሚድኩም ኣብ ትሕቲ 35 ሰከንድስ ከተንብቡ ኣለኩም። ኣነ ሕጂ ሓንሳእ ከንብባ እየ። ክንደይ ሰከንድስ ወሲዳ ሓዝዎ። ንስኻትኩም ከዓ ብተመሳሳሊ ምልምማድ ከድልየና እዩ። Let's go. My name is Sarah. I go to school from Monday to Friday. On Mondays, I have English and maths class. My favorite month is December because my birthday is in December. I usually wake up at 6:30 in the morning. On weekends, I visit my grandmother. In July, my family travels to the village. At night, I do my homework and I sleep at 10. ስለዚ እታ ንባብ እዚኣ እያ። እታ ናተይ ክንደይ ሰከንድ ወሲደ ረኣይዋ። ምክንያቱ ደጋጊመ ከንብባ ከለኹ ካብ 20 ስጋዕ 35 ሰከንድስ። ንስኻትኩም ኣብዛ ሬንጅ እዚኣ ከተንብዋ ስጋዕ ትኽእሉ ደጋጊምኩም ክትፍትንዋ ክትለማመድዋ ጥራሕ ዘይኮነ ሬከርድ ጌርኩም ባዕልኻትኩም ስምዕዎ። እዚኣ ኩሉ ሻዕ ዝብላ ዘለኹ ደው ኣቢልኩም እንዳንበብኩም ብሞባይልኩም ሬከርድ ጌርኩም ኣደማምፃኹም ይኹን ቅልጣፌኹም እቲ ካብ ቃል ናብ ቃል ዝኸይድ ፍሎው ጋእ ጋእ ዝብል ነገር ኣለዎ ይብሉን ባዕልኹም ክትሰምዑ ከለኹም ኣበይ ዝያዳ ፕራክቲስ የድልየኩም ክረኣየኩም እዩ። ስለዚ እዚኣ እታ ናይ ሪዲንግ ፓርት ኮይና ሕጂ ናብ ዳያሎግ ክንከይድና። ከም ልሙድ ኣብ ናይ ሕጂ ዳያሎግ መጀመርያ እንዳንበብካ ኣብ ካልኣይ እዋን ከዓ ብዘይ ንባብ ምሳይ ፕራክቲስ ገበሩ ኢኹም። መጀመርያ ግን ኣነ ሓንሳእ ከንብባ እየ። ብምሉኣታ ዳያሎግ ከንብባ እየ። ኣብ መንጎ ዓሊ ከምኡውን ቢኒ ዘላ ሓፃር ዳያሎግ እያ። ኦኬ፣ ናይ ዓሊ ብቀይሕ ፅሒፈ ኣለኹ፣ ናይ ቢኒ ብሰማያዊ። ስለዚ ኣነ ቀይሕ ከንብብ፣ ንስኻትኩም እቲ ኣብ ስክሪን ዝወሃበኩም ሰማያዊ ከተንብቡ ኢኹም ማለት እዩ። What day is your football match? It's on Tuesday. What time is it? It starts at 4 p.m. Is it in May or in June? It's in June. እዚኣ እታ ሓፃር ዝርርብ። ስለዚ ኣብ ካልኣይ ግዜ ኣነ ነቲ ቀይሕ ጥራሕ ከንብብ እየ። ኣነ ሓታቲ ክኸውን እየ። ንስኻትኩም ኣብታ ዝህበኩም ስሎት፣ ኣብታ ዝህበኩም ግዜ ጥራሕ ክትምልሱ ኣለኩም። መሊስኩም ከይወዳእኹም እንተ ደኣ እታ ትቕፅል ሕቶ መፅያ ቅልጣፌኹም ኣመና ትሒቱ ኣሎ ማለት እዩ። ስለዚ ደጋጊምኩም ኣብታ ዝተዋህበት ሓፃር ግዜ ጥራሕ ክትምልሱ ከም ትኽእሉ ጌርኩም ተለማመድዋ። ኣብ ቀዳማይ እንዳንበብኩም፣ ኣብ ካልኣይ ብዘይ ንባብ ክንፍትና ኢና። ስለዚ ንኺድ። What day is your football match? What time is it? Is it in May or in June? Good. ሕጂ እንዳንበብኩም ምሳይ ዳያሎግ ትገብሩ ኢኹም። ኣብ ካልኣይ እዋን ግን ከየንበብኩም ምሳይ ዳያሎግ ክትገብሩ ከለኹም እቲ መዓልታት ምዝካር ኣየድልየኩምን እዩ። ኣበየናይ መዓልቲ ክብሎም ከለኹ ቱዝደይ ተረሲዕኩማ ዋላ ዌንዝደይ ተበልኩም ዘገድስ ኣይኮነን። ግን ስማዕ ኢልኩም ምስ ታሕቶ ዝኸይድ መልሲ ክትህቡ ምኽኣልኩም እዩ፣ ብዘይ ሓገዝ ብዘይ ዝንበብ ማለት እዩ። ስለዚ ክደግማ እየ፣ ንስኻትኩም ብዝመሰልኩም መገዲ መልሲ እንዳሃብኩም ኪዱ። Let's go. What day is your football match? What time is it? Is it in May or in June? Good. ነዛ ካልኣይቲ ብዘይ ንባብ ክትገብሩዋ ዝጸናሕኩም ዳያሎግ ነዚኣ እውን ቀዲሕኩም ክትሰምዕዋ ተኽኢልኩም ናትኩም ፍሎው ምስ ናተይ እንዳወዳደርኩም ሓደ ነገር ክረኣየኩም ይኽእል እዩ ማለት እዩ። ኦኬ፣ ሕጂ ሓንቲ ካልኣይቲ ዳያሎግ ክንርኢ ኢና ምስቲ ክንብሎ ዝጸናሕና ኣርእስትን ቃላት ዝተምሃርናዮ ቃላትን ዝኸይድ ስለ ዝኾነ። ካልኣይቲ መጀመርያ ከንብባ እየ፣ ከምታ ናይ ቀዳመይቲ ከዓ ምሳኹም ብሓባር ዳያሎግ ንገብረሉ መገዲ ንገብር ኢና ማለት እዩ። እዚኣ ኣብ መንጎ ማያ and ሊና፣ ናይ ማያ ብቐይሕ ተጻሒፉ ኣሎ፣ ናይ ሊና ብሰማያዊ። ስለዚ ኣነ ናይ ማያ ከንብብ እየ። Okay. When is your birthday? My birthday is on Sunday. ኣብዚኣ እተን ፕሪፖዚሽን ኢና ክንመሃር። On Sunday. Which month is it in? It is in August. What do you do at night on your birthday? I have dinner with my family at 8 p.m. እዚኣ እታ ዳያሎግ። ሕጂ ኣነ እተን ሕቶ ከንብብ እየ፣ ንስኻትኩም እተን መልሲ ከምታ ናይ ቀዳመይቲ ልክዕ ኣብ ስክሪን እንዳንበብኩም ማለት እዩ። Let's go. When is your birthday? Which month is it in? What do you do at night on your birthday? Good. ኣብ ካልኣይ ግዜ ሕጂ ተንብብዎ ወይ ትርእዮ ነገር ክህሉ ኣይኮነን። እቲ በርዝደይ ከዓ መዓልቲ ይኹን ወርሒ ብናትኩም መገዲ እንዳመለስኩም ምሳይ ዳያሎግ ትገብሩ ኢኹም። Let's go. When is your birthday? Which month is it in? What do you do at night on your birthday? Good. ስለዚ ነዚኣ እውን ሬከርድ እንዳገበርኩም ኣደማምጻኹም እንዳሰማዕኩም ምስ ናተይ እንዳወዳደርኩም ምኻድ ከድልየኩም እዩ ማለት እዩ። ስለዚ ናይ ሎሚ እዚ ነይሩ እቲ መደብ። ምናልባት ግን እቲ ሬከርዲንግ ወይ ከም ሆምወርክ ክትወስድዎ ትኽእሉ ነታ ሪዲንግ ይኹን ነታ ዳያሎግ ሓደ ሬከርድ ግበርዎ፣ ባዕልኩም ስምዕዎ። ካልኣይ record your dialogue with a video እንተተኻኢሉ ብቪድዮ ሬከርድ ጌርኩም ዋላ ድምፅኹም እውን ክትርእዮ ተኽኢልኩም ማዕረ ክንደይ ከም ዝሓገዘኩም ኣብ ኮመንት ሓሳብ ክትህቡና ክንጽበ ኢና። Thank you very much. That's it for this.